አይዶ ተኾኑ ከምቲ ባናና በርሄ ጸልማት ዝጋረዱ ፍቕሪ እናቐለበይ ፍቕሪ ዝተሰኣኑ ሰማዕብ ዘይብሉ ሕማቕን ጽቡቕን ማዕበል ሓሳብ ነፍስና ጻዓነ ጽቡሑ ንኽሓይሽ እናስቆርቀረ ምዝነፈስ ንፋስ ተዓዝረ እወ ሕጂ እውን ከማይ ዶ ትኾኑ ስደት ከቢድዎ ብትስታ መትንታት የእምሩን ድሕሪት እናመለሰ ብህሉ ዳርጋ ዘየለ ኣብ መጋርያ ስደት ዝተቐብረ ከማይ ኢሉ ትኾኑ ከምቲ ዘለኽዎ ሰናይ ናባሃገ ብመንብሮ ዓለም ተስፋ ውሽጡ ዝተዓርደ ፍቕሪና ባሃገ ብፅልኢ ዝተኸበ ብማዕበል ህይወት ከም ውቅያኖስ ባሕሪ ልቡና ተኸደ ከማይ ኢሉ ዝነበረ ሓታ ከማይ ኢሉ ትኾኑ ከምቲ ይሁዳ ንጐይታ እናፈለጠ ብ30 ዲናር ከም ዝሸጦ ኣነ ድማ ንኹሉ ጸሊአ ኩሉ እናፈለጥኩ ኣብ ስቕታ መቃለይ ግዲ ከቢድዎም ልበይ ብዕብሱ ብሕሽኽታ ልበይ እናሸጡ ብልበይ ናይ ይምስል ፍቕሪ ዝሃበሙ ከማይ ይገ ትኾኑ ከምቲ ይሕዋት ኣባና ዝበዝሕዎ ንህቢ ግን ከኣብ ጸልማት እናተሰሓቀ ብዘይምሕር ፈውሲ ብውሽጡ ዝተነኸሰ ከማይ ይደ ትኾኑ ከምቲ ዋና ዝተሰኣኖ ከልቢ ብኣደራዕን ጥሜትን ተሰኒፉ ማይን ክሃርም መዕቀል ስኢኑ ኣብ ጐልጐል በይኑ ዝዕነኒ ከማይ ኢደ ትኾኑ ከምቲ ሕሉፍ ሓጢኣቱ ዘኪሩ ክናሳሐና ደልየ ኣብ ዝርኡ ጸላእቲ ብፅሑ ብፍርሒ ናብ ሕሉፉ ተመሊሱ ኩሉና ሰሓቐ ከምኣኢሉ ዝነበረ ሰሓቕ ዝተሓረሙ ከማይ ኢደ ትኾኑ ከምቲ እናተጐረምኩ ዝብሉ ኣነ ወዲ ሰብ ብሓቂ ተዛረብ ብለካ ግን ከዓ ነታ ሓቂ ዘይፈልጣ ወዲ ሰብ ብሓቂ ፍቅር ብለካ ግን ከዓ ነታ ፍቕሪ ዘይፈልጣ ወዲ ሰብ ንማዕተብካ ፍረድ ብለካ ግን ከዓ ነታ ማዕተብ ዘይፈልጣ ዝሕዝን ናብራዩ ንነብሮ ዓለም ኣታ በዓል እከይ ግን ንስኻ ሕማቕ ትህቅን ፈጣሪ ድማ ፍፅም ሞ ነዚ ፈሊጥካ ኣጥፋዮ ሕማቕ ሓሳብካ እዙ ወዳ ሓንቃ ፀሓፊ ብርሃነ ዘርእሰናይ ወዲ ሰተ አምባቢ